የሱስ ክርስቶስ ጎይታ እዩ። ሎማዓንቲ ምስ እግዚኣብሔር ምጥባቕ፣ ምስ ክርስቶስ ምልጋብ ዝበሃል ኢና ክንመሃር። እግዚኣብሔር ኣምላኽ ይመስገን። ትግርኛ ስለ ዝኸብደኩም እዩ እምበር ኣርእስተይ ከምኡ ኣይኮነን። ኣርእስተይ ግን ዕርፊ ጽንዕ እዩ ኣርእስተይ። እግዚኣብሔር ኣምላኽ ይመስገን። ምእንታን ከይትደናገሩ ቅድም ኣፍኩስ ኣቢለ ነጊረኩም። ኣምላኽ ይመስገን። እስከ ዕርፊ ጽንዕ በሉ። ዕርፊ ጽንዕ፣ ዕርፊ ጽንዕ። ንእግሪ መንገድኹም ሎማዓንቲ ትግርኛ እንኮላ ክትመሃሩ ኢኹም። Praise God. እግዚኣብሔር ኣምላኽ ይመስገን። አንቺ ብቻ አይደለሽም፣ ሁሉ ነው የምንማረው። አንቺማ ሌጋል ነው። እግዚኣብሔር ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ንምንታይ መሲልኩም? ብፍላይ ሎሚ ትንቢት ኢሳያስ ከንብብ ቀንየሲ ብምሉእ እቲ ትግርኛ ብሕርሻ ስለ ዝምስሎ እግዚኣብሔር ቁሩብ ኣውትሳይድ ወፂአ ቀንየ ማለት እዩ። እግዚኣብሔር ኣምላኽ ይመስገን። ኩላትና ሕጂ ድማ ኣውትሳይድ ክንወፅእ ኢና፣ ትግርኛ ኣፅፊፍና ክንክእል ኣለና። እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። ሉቃስ ምዕራፍ 9 ኩላህና ንገንጽል። እግዚኣብሔር ኣምላኽ ይመስገን። ዕርፊ ጽናዕ ድብል ኢና ክንምሃር። ኣርእስቲ ጸሓፉ፣ ክትጽሕፉ እንድሕር ክኢልኩም ከኣ ጥቕስታት ጸሓፉ። እንድሕር ዘይኮነ ከምቲ ዝኸድኩሞ ክኸደኩም እየ። ጥቕሲ ከይተዛረብኩ ክሓልፍ እየ ማለት እዩ፣ እንዳበልኩ ክኸይድ እየ ማለት እዩ። እግዚኣብሔር ኣምላኽ ይመስገን። ካብ ቁጽሪ 57 ከንብብ እየ። ብስም የሱስ የንብብ ኣለኹ። ሉቃስ ምዕራፍ 9 ካብ ቁጽሪ 57። ኮነ ድማ ኣብ መገዲ ክኸይድ ከሎ ሓደ ጎይታ ናብ እትኸዶ ዘበለ ኩሉ ክስዕበካ እየ በሎ። የሱስ ከኣ ንወኻሩ ጉድጓድ፣ ንኣዕዋፍ ሰማይ መሕደሪ ኣለወን፣ ንወዲ ሰብ ግን ርእሱ ዘጽልለላ ስፍራ የብሉን በሎ። ንሓደ ካልእ ድማ ስዓበኒ በሎ። ንሱ ኸኣ ጎይታይ፣ ቅድም ክኸይድ ነቦይ ክቐብሮ ፍቐደለይ በሎ። የሱስ ድማ ምዉታት ንምዉታቶም ይቕበሩ ሕደጎም፣ ንስኻ ግን ኪድ ብስራት መንግስቲ ኣምላኽ ንገር በሎ። ቀጺሉ ሓደ ካልእ ድማ ጎይታይ ክስዕበካ እየ፣ ግና ቅድም ካብ ስድራ ቤተይ ክሰናበት ፍቐደለይ በሎ። የሱስ ግን ዕርፊ ብኢዱ ሒዙ ንድሕሪት ዝርኢ ንመንግስቲ ኣምላኽ ኣይበቅዕን እዩ በሎ። እታ ናይ መጠረሽታ ክንደግማ ኢና እስከ። የሱስ ግና ዕርፊ ብኢዱ ሒዙ ንድሕሪት ዝርኢ ንመንግስቲ ኣምላኽ ኣይበቅዕን እዩ ኢልዎ። እግዚኣብሔር ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ኣብዚ ንሪኦም ሰለስተ ዝተፈላለዩ፣ ሰለስተ ከዓ ዝተፈላለዩ ምኽኒት ክህቡ ከለዉ ኢና ንርኢ። ሰለስተ ሰብ ዝተፈላለየ ምኽኒት ነቲ ክቡር ነገር እኳ ይጸውዕዎም፣ ነቲ ክቡር ነገር፣ እግዚኣብሔር ነቲ ዝኸበረ ነገር ጸዊዕዎም፣ ነቲ ዝኸበረ ነገር ሓይልን ስልጣንን ክህቦም፣ ሓይልን ስልጣንን ሂቡ ድማ መንግስቲ ኣምላኽ ኣስፍሑ ንኽብሎም። ኣብ ቁጽሪ 1 እንድሕር ተመሊስና ኣንቢብናሲ፣ ነቶም 12 ብሓባር ጸዊዑ ኣብ ልዕሊ ኩሉ ኣጋንንትን ሕሙማትን ከሕውዩ ሓይልን ስልጣንን ሃቦም ይብለና። መንግስቲ ኣምላኽ ክሰብኩ፣ ሕሙማት ከሕውዩ ከኣ ለኣኾም። መንግስቲ ኣምላኽ ክሰብኩ፣ ሕሙማት ድማ ከሕውዩ፣ ኣብ ልዕሊ ኩሉ ሕማምን ኣብ ልዕሊ ኩሉ መስርሕ ኣጋንንትን ድማ ሓይልን ስልጣንን ሃቦም ይብሎም። ሕጂ ከምዚ ዓይነት ጻውዒት፣ ከምዚ ዓይነት ሓይልን ስልጣንን ክህቦም እዩ ነዞም ሰባት እዚኦም ከዓ ዝጽውዕዎም ዘሎ። እዞም ሰባት እዚኦም ግን ዝተፈላለየ ምስምሳት ይገብሩ ኣለዉ። እዞም ሰባት ንብሎም ዘለና ከዓ ናባና ገጽ እንድሕር ርኢና ማለት እዩ። ሰንበት ምጻእ፣ እቲ ንባ ቅድም ክስታይ ግበር፣ ፕሮግራም ከምዚ ከምዚ ኣሎ፣ እቲ ንባ እቲ ንባ ኢልካ መመኽነይታ ምቅርራብ። ነገር ግን ሒዝካዮ ዘለኻ ዕርፊ ደይምፍላጥ ጥራይ ማለት እዩ። እቲ ክቡር ዝኾነ ነገር ክርስቶስ ሓይልን ስልጣንን ክህብ ዝኽእል፣ ሓይልን ስልጣንን ሂቡ ክልእኽ ዝኽእል ክርስቶስ እኮ ንዑ ሰዓቡኒ ዝብሎም ዘሎ። እቲ ቀዳማይ ንዓ ሰዓበኒ ምስ በሎ፣ የሱስ ከዓ ንወኻሩን ጎዳጉንን ንኣዕዋፍ ሰማይን መሕደሪ ኣለዎ፣ ንወዲ ሰብ ግን ርእሱ ዘጽለላ ስፍራ እኳ የብሉን ይብሎ ኣሎ ነቲ ቀዳማይ። ነቲ ካልኣይ ከዓ የሱስ ድማ ምዉታት ንምዉታት ይቕበርዎም፣ ክቐብርዎም ሕደግዎም፣ ንስኻ ግን ኪድ ብስራት መንግስቲ ኣምላኽ ኣበስር ይብሎ ኣሎ። ሕጂ ሓደ ሬሳ ተሲኡ ነቲ ሓደ ሬሳ ክቐብሮ ኣይከኣለን። እስከ ነዚ ከተማ ኣባላሽንያ፣ እስከ ነዚ ጨንዩ፣ እስከ ኣነ ክቐብረካ፣ ንስኻ ድማ ቀበረኒ ኣይተባሃሃሉን። ንምንታይ? ሬሳ ሬሳ ክቐብር ኣይክእልን። እንታይ ዓይነት ሚስጥር ዳ እግዚኣብሔር ወይ ከዓ የሱስ ክርስቶስ ዝዛረብ ዘሎ? ነቲ ምዉታት ምዉታት ትቕበርዎ መንፈሳዊ ነገር መልእኽቲ እዩ ዘተሓላልፍ ዘሎ። እቲ መልእኽቲ እቲ ከዓ ሰብ ብክርስቶስ የሱስ እንድሕር የለ ምዉት እዩ እዩ ዝብል ዘሎ። ኣርባዕተ ነጥቢ። ሰብ ክርስቶስ የሱስ እንድሕር ኣለዎ ህይወት ኣለዎ። ክርስቶስ የሱስ እንድሕር የብሉ ድማ ምዉት እዩ። እዚኣ እታ ቀንዲ መልእኽታ። ስለዚ እቶም ክርስቶስ የሱስ ዘይብሎም፣ እቶም ዘይተፀውዑ፣ እቶም ዘይሰዓቡኒ እሳቶም ይቕበርዎ ግደፎ ነቦኻ። ነቲ መይቱ ዘሎ ኣቦኻ፣ ንክርስቶስ ዘይፈለጠ ዘሎ ኣቦኻ ሲ እቶም ንክርስቶስ ዘይፈለጡ እሳቶም ይቕበርዎ። እሳ ግን፣ ፊት ንፊተይ መፂኻ ኣለኻ፣ በጋጣሚ ንመስል ድዩ ብኻልእ ንመስል ድዩ፣ ንክርስቶስ ፊት ንፊት ረኺብካ ኣለኻ፣ ቃል ክርስቶስ ረኺብካ ኣለኻ። ነዚ ቃል እዚ ክስዕቦ እየ ዝፅውዓካ ዘለኹ እዩ ዝብሎ ዘሎ። ነዚ ቃል እዚ ንዓይ ክስዕበኒ እየ ዝፅውዓካ ዘለኹ እዩ ዝብሎ ዘሎ። ንዓይ ክስዕበኒ እፅውዓካ ኣለኹ ክብሎ ከሎ ስቕ ኢሉ ጥራይ ዘይኮነ ክሰዶ ወይ ከዓ ብደይ ሓይሊ ወይ ከዓ ብደይ ስልጣን ዘይኮነ ከዓ ከምቲ ኣብ ቁፅሪ ፍቕዲ 1 ደንበብናዮ ከዓ፣ ብስልጣንን ብሓይልን መሊኡ ዝልእኽ የሱስ ክርስቶስ ክልእኸካ ከሎ ነፃ ወይ ተዋረድ ኢሉ ኣይልእኸካን እዩ። ክፅውዐካ ከሎ ናብቲ ናቱ መንገዲ ከእትወካ ከሎ ሓይልን ስልጣንን ኣትሒዙ እዩ፣ በትሪ ስልጣን ኣትሒዙ እዩ ዝልእኸካ። ስለዚ ነዚ በትሪ ስልጣን እዮም፣ ዝንፈግዎ ዘለዉ ማለት እዩ። ንምዉታትሲ ምዉታቶም ይቕበርዎም፣ ግደፎም። ንዓኻ ግን ሓይልን ስልጣንን ክህበካ እሞ ኪድ ንመንግስቲ ኣምላኽ ክትሰብኽ ምሳይ እዩ ዝብሎ ዘሎ። እግዚኣብሔር ኣምላኽ ይመስገን። ንዓይ ንዓኻትኩምን ግን እዚ ዕጫ እዚ በፂሕና ኣሎ ሎም መዓልቲ። ንጥሕሰሉ ኣብ ክርስቶስ ስለ ዘለና ማለት እዩ። ንሰብረሉ እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። ምዉታን ዘይኮንና ህያዋን ኢና ሎሚ። ንሕና ህያዋን ኢና፣ ምዉታን ኣይኮንና። ንምዉታት ምዉታት እቕበርዎም ኢና፣ ንሕና ግን ህያዋን ኢና። ኣምላኽ ይመስገን። ንምንታይ? ናብቲ ካልኣይ ከዓ ክሰግር እየ። እግዚኣብሔር ኣምላኽ ይመስገን። እቲ ሳልሳይ ማለት እዩ። ሓደ ካልእ ድማ ጎይታ ክስዕበካ እየ፣ ግናኸ ቅድም ካብ ስድራ ቤተይ ክሰናበት ፍቐደለይ በሎ። የሱስ ግና ዕርፊ ብኢዱ ሒዙ ንድሕሪት ዝርኢ ንመንግስቲ ኣምላኽ ኣይበቅዕን እዩ በሎ። እግዚኣብሔር ኣምላኽ ይመስገን። ዕርፊ ሒዙ ንድሕሪት ዝርኢ ንመንግስቲ ኣምላኽ ኣይበቅዕን እዩ በሎ። ዕርፊ ማለት ኣብዑር ክሕረሱ ከለዉ እንድሕር ርኢኹም፣ እቲ ብቅድሚት ዘሎ ኣርዑት ይበሃል፣ እቲ ሒዝዎ ዘሎ ነዊት ይበሃል። ነታ ማሕረሻን ነቲ ሰብን ተተሓሓዝ ዕንጨይቲ ድማ ዕርፊ እያ ትበሃል። ዕርፊ። ሕጂ እዛ ዕርፊ እዚኣ ሒዙ ንድሕሪት ዝጥምት የለን ይብሎ ኣሎ። ሕጂ ኣብዚ፣ እዚ ቃል እዚ ክወሃበኒ ከሎ ብኣምሓርኛ እንዲ ተዳልየ ነይረ፣ እቲ ቃል ናይ ኣምሓርኛ እንታይ ዝብሎ? "እርፍ ጨብጦ ወደ ኋላ የሚመለከት የለም" እዩ ዝብሎ። እርፍ ጨብጦ ወደ ኋላ የሚመለከት። አሁን፣ ወደ ኋላ መመልከት፣ መመልከት ማለት ይፈላለዩ። መመልከትና ማየት፣ መስማትና መዳመጥ፣ ማንበብና መረዳት የተለያየ ነው። እግዚኣብሔር ኣምላኽ ይመስገን። ኣብ ትግርኛ ግን ምርኣይ ጥራይ ትብል ስለ ደላ፣ ከተግፍሓ ተደለኻ እውን፣ ብዙሕ ስለ ዘይተጠቐምናላ ምርኣይ እያ ትብል። ምርኣይ ግን ከምዚ ኢልካ ዕርፊ ሒዝካ ጸኒሕካ ርኢ ከተብል ትኽእል ኢኻ። ድብል ዘሎ ግን ነቲ ዕርፊ ሒዝካ ኣተኲርካ ንድሕሪት ምጥማት ወይ ከዓ ናብ ካልእ ዳይሬክሽን ምሓዝ፣ ኣገልግሎት ሒዝካሲ ናብ ካልእ ቦታታት ምኻድ፣ ናይ ክርስቶስ ነገር ሒዝካ ከለኻሲ ንድሕሪት ምጥማት፣ ናይ ክርስቶስ ነገር ሓቂ ፈሊጥካ ከለኻሲ ምጥርጣሩ፣ ንድሕሪት ምጥማት፣ ነዚ ዘመልክተና ዘሎ። ነቲ ዕርፊ ሒዝካ ንድሕሪት ክትርኢ ዝኽእል የለን፣ ንድሕሪት ዝጥምስ የለን። እቲ ዕርፊሲ ክልተ ነገራት ኢኻ ትሓርሰሉ። ክትሓርስ ከለኻስ ክልተ ነገራት ኢኻ ትሕዘበሉ። ቀዳማይ፣ ክትሓርስ ከለኻ ነቲ ዳይሬክሽን ናይቲ ቦታ ከይትስሕቶ ወይ ከዓ ጠዋይ ጌርካ ከይትሓርሶ ክትምልከት ኢኻ። ካልኣይ፣ እቲ ዕርፊ ኣደልዲልካ ሒዝካ ናብ ካልእ እንድሕር ጠሚትካ ብዕራይ ክትወግእ ኢኻ ማለት እዩ። ክልተ ሓደጋ ኣለዎ፣ ክልተ ከቢድ ሓደጋ ኣለዎ። ስለዚ ዕርፊ ሒዝካ ኩሉ ግዜ ንቕድሚት ኢኻ ትጥምት። ናይ ክርስቶስ ነገር ሒዝካ ከዓ ንቕድሚት ደኣ እምበር ንድሕሪት ኣይትጥምትን ኢኻ። ንድሕሪት ተጠሚትካ ወይ ብዕራይ ክትወግእ ኢኻ ወይ ጎቦ ክትሓርስ ኢኻ ማለት እዩ። ስለዚ ዕርፊ ሒዝካ ንቕድሚት ጥራይ። ዕርፊ ክብል ከሎ እቲ ናይ እግዚኣብሔር ነገር፣ እቲ ክቡር ነገር ሒዝካ ድራይቭ እናገበርካሲ ነቲ ክቡር ነገር ሒዝካሲ፣ ንድሕሪት ኣይትጠምት፣ ብዕራይ ከይትወግእ ወይ ከዓ ኣብ ካልእ ነገር ከይትሓርስ ማለት እዩ። ስለዚ ኣሕዋተይ፣ ናይ ክርስቶስ ነገር እቲ ሓቂ ተረዲእና ከሎስ ንድሕሪትሲ ምጥማትሲ ጌጋ እዩ ማለት እዩ። ቁሩብ ንኸተማ ደሓን ከእትወኩም እየ። ኣብ ለንደን ስለ ዘለኹ ድራይቭ ላይሰንስ መጀመርያ ክሓትኹም ከለዉ እንታይ ኢሎም ሓትኹም መሲልኩም? ኣነ እኮ ኣይተሓተትኩን፣ ግን ስለ ደንብቦ እፈልጦ እየ። እግዚኣብሔር ኣምላኽ ይመስገን። ሓደ ብሃይወይ ወይ ከዓ ብብርትዕ ዝበለ መንገዲ እናጎየየ ከሎ፣ መኪና ድራይቭ ሒዙ እናኸደ ከሎ፣ ሓንቲ ጎማ እንድሕር ተተኲሳ ቀዳመይቲ ክገብራ ዘለዎ እንታይ እዩ? እስከ ክምልሰለይ ዝኽእል። ኣይ ኣብ ዓዲ ኣይ ደቂ ከተማ ኣይትኹኑ። ወይ ሓዝኑ ብማሕረስ ወይ ሓዝኑ ኣብ ናይ ከተማ። እግዚኣብሔር ኣምላኽ ይመስገን። ሕጂ መን ምልሳ? ማኪና እናተወንጨፈት እናተሓንበበት ኮላ እናተሓንበበት ሓደ ጎማ እንድሕር ተነፊሱ ወይ ተተኩሱ እንታይ ኢኻ ትገብር መጀመርታ? ኢዱ ድሒሉ ድምልስ። ፍሬን ሕዝ። ፍሬን ሒዝካ እሞ ትጋላበጥ ኢኻ። ሪኢኹም? ኣይ ደቂ ከተማ ኣይ ደቂ ሃገረ ሰብ ኣይትኹኑ። ብፍላይ እዚ ቃል ኣምላኽ ብናይ እንታይ ሽሙ ስለ ዝተጻሕፈ ብሓረስቶት ስለ ዝነበሩ ቀሊል ገይሩ ይደርኦም ነይሩ የሱስ ክርስቶስ። እቲ ዘርኣይ ዘርኢ ሒዙ ወፈረ። ገሊኡ ኣብ መንገዲ፣ ገሊኡ ድማ ኣብ ከውሒ፣ ገሊኡ ድማ ኣብ ልሙዕ መሬት ዓሊቡ እዚ ተዘሪኡ ኢሉ እዩ ምስለሎም እሞ ሽውጥ ኢልዎም ከዓ ይርድኦም። ንምንታይ? ማዕረ ንማዕረ እዮም በቲ ድኸድዎ። ንሕና ደኣ እሞ ብምንታይ ኢና ንኸይድ? በቲ ሕርሻ ተኸድና ንድሕሪት፣ ብናይ ከተማ ናይ ከተማ እንድሕር ደይብልና ደኣ እንታይ ደኣ እሞ? እስከ መን እዩ ንምልሳ? ሄሎ? ተጋጊ፣ ተጋጊ፣ ወዲ እስኹም ተጋጊ። ፓስተር ዳሞ ቃል ኣምላኽ እስኹም ንበና። ናይ ማኪና ድራይቭ እስኹም ንበና። ናብኡ ከዓ ገዲፍኩሞ ኩሉ ማለት እዩ። ስቴርሲ ኻ ጽቡቕ ጌርካ ትሕዞ። ዋላ ይተኮስ የብል ስቴርሲ ቀዳመይቲ ትሕዝ። ፍሬነ ትሒዝካ እሞ ከተንኳራሪ ኢኻ ምስቲ ናሃር ዘለዋ። ብዕራይ ናብ ዘበለ የብል ዕርፊ ጽንዕ እኳ እዩ። እስከ ብዕራይ ናብ ዘበለ የብል ዕርፊ ጽንዕ በሎ ነቲ ጥቓኻ ዘሎ። ሕጂ እውን ነዞም ክትርጉሞም እዮም። እንታይ ከም ዝብል ዘለኹ ኣይተረዳእኩም ኣሎ ማለት እዩ። ብዕራይ ናብ ዘበለ የብል ዕርፊ ጽንዕ። ኢሳያስ 46 ነው። ኖ፣ ኖ፣ መዝሙር 46፣ መዝሙር 46። መዝሙር 46 ካብ 1 ስጋብ 3 ፓስተር ኣንብብ። ኣምላኽ ንዓና መዕቆብን ሓይልን ብጸበባ ፍጹም ረድኤትን እዩ። ስለዚ ምድሪ እንተተገልበጠት፣ ኣኽራን ኣብ ማዕሙቕ ባሕሪ እንተተናወጹ፣ ማያቱ እንተሓመመ እንተዓፈረን፣ ኣኽራን ብነድሮም እንተንቀጥቀጡ፣ ንሕናስ ኣይንፈርህን ኢና። እግዚኣብሔር ኣምላኽ ይመስገን። ኣየናይ ምሳና ስለ ዝኾነ? እግዚኣብሔር ምሳና ስለ ዝኾነ። ድላይ ይገልበጥ፣ ምድሪ ትገልበጥ፣ ዋላ ኣኽራን እንተተሰባበሩ፣ ዋላ ባሕሪ እንተዓፈረ፣ ኩሉ ንሕና ኣይንናወጽ ኢና። ንምንታይ? እግዚኣብሔር ምሳና ስለ ዝኾነ እዩ። እግዚኣብሔር ኣምላኽ ንጎይታ ኣጥቢቕካ እንድሕር ሒዝካዮ ከዓ፣ ንጎይታ ኣጥቢቕካ እንተሒዝካዮ፣ ምንም ብድሕሪስ ምንም ዝኸውን ነገር የለን። ነቲ ስቴርሶ ዝኾነ ነገር ኣጥቢቕካ ምሓዝ። ነቲ ዕርፍስ ኣጽንዕ ማለት እዩ። ዕርፊ ጽንዕ፣ ብዕራይ ናብ ደበለ የብል። ብዕራይ ተደልዩ ክግልበጥ ይኽእል፣ ተደልዩ ሓያላት ብዕራይ፣ ተስታይ ዝኾነ፣ እተለማመደ ማለት እዩ። ተስታይ ዝኾነ ዝራብዕ ተኾይኑ ግን ሓይሊ ዘለዎ እዩ። ክትሓዝ ኣይክእልን። ቅድም ጉንዲ እንዳሸከምካ ተለማምዶ ኣብ ማሕረስ ከተእትዎ ማለት እዩ። እንተደይኮይኑ እንዳገላበጠካ እዩ ድኸይድ። ስለዚ እንዳገላበጠ ስለ ድኸይድ ዕርፊኻ ተጽንዕ ማለት እዩ። ዕርፊ ጽንዕ እዩ እቲ ኣርእስትና ሎማዓንቲ። ዕርፊ ተጽኒዕኻ ዋላ ትገልበጥ ዋላ ብል ነታ ማሕረሻ ሒዝካያ ዘለኻ። ስለዚ ንክርስቶስ እንድሕር ኣጥቢቕካ ሒዝካዮ፣ ዓለም እንታይ ትብል፣ ኒውስ እንታይ ይብል፣ BBC እንታይ ይብል፣ ገለ ኣይምልከተካን እዩ ድኸውን። ንምንታይ? እቲ ቀንዲ ኢኻ ሒዝካ ዘለኻ። እቲ ቀንዲ እቲ ክርስቶስ ዝኾነ፣ እቲ ሓይሊ ዝኾነ ሒዝካዮ ኣለኻ። ንዕኡ ጥራይ ሓዝ፣ ንዕኡ ጽናዕ። ምድሪ ተትግልበጥ፣ ኣኽራናት ዋላ ገርማዕማዕ ኣበል ኩሉ ነገር እንታይ እግዚኣብሔር ስለ ምሳና ዘሎ ኣይንናወጽን ኢና ማለት እዩ እኮ። እግዚኣብሔር ኣምላኽ ይመስገን። እሱ እዩ ትርጉሙ። ብዕራይ ናብ ዘበለ የብል ዕርፊ ጽንዕ። ከምኡ በሎ ሕጂ ተረዲእካ ከምኡ በሎ። ሎማዓንቲ ትግርኛ ክትመሃር ኢኹም። እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። እምበር ነቲ ናይ እግዚኣብሔር ነገር ኩሉ ግዜ ከነጽንዖ እዩ ዝግባኣና ማለት እዩ። ኣምላኽ ይመስገን። ነቲ ናይ ክርስቶስ ነገር፣ ነቲ ሒዝናዮ ዘለና ሲ ጴንጠ ምዃንና ደይተርፍ ሲ ቅንጥጥ ምባል ማለት እዩ። ኣምላኽ ይመስገን። ንናይ ክርስቶስ ኢልና ምምጻእና ሰንበት ደይተርፍ ሲ ሰዓት 3 ንምጻእ። ኩሉ ግዜ ዝመጽእ ኣነስ በይነይ ጥራይ ዝረኽቦ ዝገዛ ጥራይ ተዓሚተ ስለ ደምለኽ ብድሕረይ ድሓር ምልእ ትብሎ። ሕጂ ምምጻእና ዘይተርፍ ኮረው ኣቢልና ንሓዝ ማለት እዩ። ኣምላኽ ይመስገን። የሱስ ክርስቶስ ጎይታ እዩ። ብድሕሪ ኸዓ እግዚኣብሔር ዝገብሮ ክንርኢ ኢና። ንምንታይ? እቲ ዝጸውዓካስ እሙን እዩ። እቲ ዝጸውዓካ እሙን እዩ በሎ እስከ ንጠቓኻ ደሎ። እቲ ዝጸውዓካ እሙን እዩ። ኣማን እሙን እዩ ወይ ክስቶ እሙን እዩ ኣይኮንኩን ዝብል ኣለኹ። እቲ ዝጸውዓካ እሙን እዩ። ንምንታይ? ክርስቶስ እሙን እዩ። በቲ እሙን ድማ ተኣማሚንና ክንጥሕስ ኢና። እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። ኣይውዑይ ኣይዝሑል ክንከውን የብልናን ማለት እዩ። ንምንታይ? ኣይውዑይ ኣይዝሑል ዝኾነት ማሕበርሲ ነይራ ኣብ ከነንብባ ኢና እሞ ራእይ ምዕራፍ 3 ንገንጽል። እግዚኣብሔር ኣምላኽ ይመስገን። ራእይ ዮሃንስ ምዕራፍ 3 ካብ ፍቕዲ 13 ከንብብ እዩ። እዝኒ ዘላቶ እቲ መንፈስ ንማሕበር ዝብላ ዘሎ ይስማዕ። ናብ መልኣኽ ማሕበር ሎዶቅያ ጸሓፍ። እቲ ኣሜንን እሙን ሓቀኛ ምስክር መጀመርታ ፍጥረት ኣምላኽ ከምዚ ይብል ኣሎ፣ ዝሑል ወይስ ምዉቕ ዘይምዃንካ ግብርኻ እፈልጥ ኣለኹ። ብኻ ዝሑል ወይስ ምዉቕ ኮንካ ከም ዝገበጽ ዝበለ ብምዃንካ ኣይምዉቕ ኣይዝሑል ኢኻ እሞ ካብ ኣፈይ ጡፍ ክብለካ እየ። ሃብታምን ፈሳስን እየ፣ ሓንቲ ዝጎድለኒ ነገር እኳ የብለይን ብምባልካ ሕሱርን ዘደንግጽን ነዳይን ዕዉርን ዕሩቕን ምዃንካ ኣይትፈልጥን ኢኻ ዘለኻ። ምእንቲ ክትህብትም ብሓዊ ዝጸረየ ወርቂ ካባይ ዓድግ፣ ሕፍረት ዕርቅናኻ ምእንቲ ከይቅላዕን ክትክድንን ከኣ ጻዕዳ ክዳውንቲ ምእንቲ ክትርኢ ነዒንትኻ ክትኳሓል እውን ኩሕሊ ካባይ ክትዕድግ እመኽረካ ኣለኹ። ኣነ ነቶም ዘፍቅሮም ዘበሉ እገንሖም እቐጽዖምን እየ። ደጊም ቅናእ እሞ ተነሳሕ። እንሆ ኣብ ደገ ቤት ደው ኢለ ኳሕኳሕ እብል ኣለኹ። ሓደ እኳ ድምጸይ ሰሚዑ ማዕጾ እንተኸፈተለይ ናብኡ ክኣቱ እየ፣ ምስኡ ኸኣ ክድረር እየ፣ ንሱ እውን ምሳይ። እግዚኣብሔር ኣምላኽ ይመስገን። ከምቲ ኣነ እውን ዝሰዓርኩ እሞ ምስ ኣቦይ ኣብ ዝፋን እተቐመጥኩ፣ ነቲ ዝስዕር ኣብ ዝፋነይ ምሳይ ክቕመጥ ክህቦ እየ። እዝኒ ዘላቶ እቲ መንፈስ ንማሕበር ዝብላ ዘሎ ይስማዕ ብለና። እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። ኣይውዑይ ኣይዝሑል ኣይትኹን እዩ ዝብለና ዘሎ። ኣይውዑይ ኣይዝሑል ብምዃንካስ ካብ ኣፈይስ ቱፍ ክብለካ ወይ ከዓ ከርሕቐካ እየ። ስለዚ ሃብታምን ፈሳስን እየ ኢልካስ ተኣሽሙ ይትኹን። ነገር ግን ንስኻ ኩሕሊ ካባይ ዓድግ ክብለካ ከሎ ኩሉ ግዜ ካብ እግዚኣብሔር ካብ ጎይታ ጠቢቕካ ሒዝካ ኩሉ ግዜ ካብ ጎይታ ዝኾነ ነገር ክትወስድ። ሓንሳብ ጎይታ ምስ ተቐበልና ወይ ከዓ ጎይታ ኣባና ምስ ኣተወ once saved always saved ኢልና ናብ ድላይና ነብሎ ነገር የለን ማለት እዩ። እቲ once saved always saved ዝበሃል እግዚኣብሔር ኣምላኽ ይመስገን። ሓንሳብ ንጎይታ ምስ ተቐበልካዮ፣ ሓንሳብ ክርስቶስ ምስ ተሓረደልካ ካልኣይ ግዜ ዝሕረደሉ ነገር የብሉን። ካልኣይ ግዜ ገንሸል ዝኾነልና ነገር የብሉን። ነገር ግን ኩሉ ግዜ ካብቲ ህይወት እንዳዓደግና፣ ኩሕሊ እንዳዓደግና ክንነብር እዩ ዘለና ማለት እዩ። እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። የሱስ ህይወት ድዩ ኮይንናስ ዋላ ህይወት ይሂብና? ህይወት እዩ ኮይንና። ህይወት ስለ ዝኾነልና ኩሉ ግዜ ካብቲ ህይወት ተጠቀምቲ ኮይንና፣ ካብቲ ህይወት ከይቋረፅና፣ ካብቲ ህይወት ከይተፈለና ኩሉ ግዜ ከነጥብቖ ክንሕዞን ዕርፊ ከነፅንዕን ይግባኣና ማለት እዩ። እግዚኣብሔር ኣምላኽ ይመስገን። ሕጂ እዚ ነጥቢ እዚ ዕርፊ ኮይኑ ዘሎ መን እዩ? ክርስቶስ። ክርስቶስ ባንበል። እግዚኣብሔር ኣምላኽ ይመስገን። ኣጆኹም ብዕርፊ ብነዊት በርዑት ይመልእ ዘሎ መፅሓፍ ቅዱስ። ኣግሪካልቸር ተፅኒዕኹም ቤላ ከተምፅኦም፣ ኤይ ከተምፅኦም። እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። ንምንታይ? ነቲ ናይ ክርስቶስ ነገር ኩሉ ግዜ ክንሕዞ እዩ ዝግባኣና፣ ክንጭብጦ እዩ ዝግባኣና። እግዚኣብሔር ኣምላኽ ይመስገን። ካብ መዓልቲ ናብ መዓልቲ ካብኡ ኩሕሎ ክንዕድግ፣ ካብ መዓልቲ ናብ መዓልቲ ካብኡ ኣይውዑይ ኣይዝሑል ዘይኮንና ክንከውን ኩሉ ግዜ ሆት ክንከውን እግዚኣብሔር ኣምላኽ ይመስገን። ከምኡ እዩ ናይ እግዚኣብሔር ፍቓድ። ኩሉ ግዜ ካብኡ ተመገብቲ ክንከውን እዩ ናይ እግዚኣብሔር ፍቓድ። ኩሉ ግዜ ካብኡን ብእኡን ንእኡን ዝኾነ ክርስቶስ ንዕኡ ክንመስል እዩ ዘድሊ ማለት እዩ። እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። ንምንታይ? እግዚኣብሔር ክፅዋዓና ከሎ ክቡራት ኣሕቑ ገይሩ ስለ ዝፀዋዓና ሓደ ግዜ ማለት እዩ። ስለዚ እንድሕር ዝሒልና፣ እንድሕር ካብኡ ካብቲ ዝተዋሃበና መሰል ባዕልና ንባዕልና ክንበትኮ ፈቲና ጥፍኣት እውን ኣሎ ማለት እዩ። ግን ናብቲ ጥፍኣት ከይበፃሕና ኩሉ ግዜ እንዳስተብሃልና ኩሕሊ ካብ ክርስቶስ እንዳዓደግና፣ ካብቲ ህይወት እንዳተጠቀምና፣ ካብቲ ህይወት ዝኾነና ክርስቶስ ምስኡ ኮይንና፣ እሱ ድሃበና ነገር ካብኡ እንዳተቐበልና ምንባር እዩ ማለት እዩ። እግዚኣብሔር ኣምላኽ ይመስገን። ንምንታይ እሱ ክጽውዓና ከሎ እኳ ሲምፕሊ፣ ኣቱም እትጽዕሩ ጾር ዝኸበደኩም፣ ኣነ ከዕርፈኩም ናባይ ንዑ። ኣነ ለዋህ፣ ልበይ ትሑት፣ ኣርዑተይ ፈኩስ፣ ጾረይ ቀሊል፣ ጾረይ ቀሊል፣ ኣርዑተይ ጽሩ፣ ካባይ ተምሃሩ፣ ኣነ ከዕርፈኩም እየ ዝበለ እኮ ክርስቶስ በዓል እዩ። ለዋህ ዝኾነ ኣምላኽ ኢና ነምልኽ ዘለና። ምስ ክርስቶስ ኮንካ ኣርዑት ምጻር ማለት ድማ፣ ራእዩ ኣርዑተይሲ ፈኩስ ኢልዎ። ኣርዑት፣ ምስ ክርስቶስ ኮንካ ኣርዑት ምጻር ማለትሲ፣ በቃ በዓል ኣለዎ፣ ካባይ ተምሃሩ ኢልዎ። ንነፍስኹምሲ ዕረፍቲ ክትረኽቡሉ ኢኹም ኮይንና። ንነፍስኹምሲ ዕረፍቲ ክትረኽቡሉ። ኣርዑት ክርስቶስ እንድሕር ጼርካ፣ ካብ ክርስቶስ እንድሕር እንዳተምሃርካ ኬድካስ ንነፍስኻስ ዕረፍቲ ትረኽበላ። ዕረፍቲ ክረክብ ኢሎም ሰብ ኮለል ዝብል ዘሎ፣ ዕረፍቲ ክረክብ ኢሉ እዩ ኣብ ፈቐዶ ዲስኮታትን ገለን ዝኸይድ ዘሎ። ንምንታይ ዕረፍቲ እንተረኸበ? እቲ ዕረፍቲ ዝኾነ ግን መን እዩ እንድሕር ኢልና ክርስቶስ ጥራይ ዕረፍቲ። ዕረፍቲ ኣነ እየ ዝብል ዘሎ በዓሉ። ኣነ ለዋህ፣ ልበይ ትሑት፣ ኣርዑተይ ፈኩስ፣ ጾረይ ቀሊል ድብል ዘሎ ባዕሉ እቲ ፐርሰናል፣ ባዕሉ እቲ ኣምላኽ ዝኾነ፣ እቲ ሓቀኛ ሰብ፣ ሓቀኛ ኣምላኽ ዝኾነ ክርስቶስ እሱ እዩ ባዕሉ ከምዚ ድብል ዘሎ። ስለዚ ኣርዑተይ ጽሩ፣ ካባይ ተምሃሩ፣ ንነፍስኩም ድማ ዕረፍቲ ክትረኽቡላ። ንነፍሲ ዕረፍቲ መርከቢኣ ኣብዚ ነጥቢ እዚ ዘሎ ናይ መጠረሽታ። ኣብ ማቴዎስ 11፣ ማቴዎስ 11። እቲ ዕረፍቲ ንነፍሱ ክረክብ ድደሊ፣ በቃ ኣብዚኣ እያ ተጠቕሊላ ዘላ። ኣበየናይ? ኣብቲ ኣርዑት ክርስቶስ ምቑራን። ሎሚ ኣርዑት ድኸብድ ነገር የለን። ንምንታይ? ሓደ መዓልቲ ኢሉ ኢሳያስ፣ ትንቢት ኢሳያስ፣ ኣብታ መዓልቲ እቲኣ ጾር ካብ ዝባንካ፣ ኣርዑት ድማ ካብ ክሳድካ ክወርድ እዩ፣ ካብቲ ስብሒ ዝተላዕለ ድማ ኣርዑት ክስበር እዩ። እግዚኣብሔር ኣምላኽ ይመስገን። ሕጂ ኣብዚ ሓደ ነገር እዛረብ ኣሎ። መንፈሳዊ ዝኾነ ስጋዊ ዝኾነ ነገር ብክልቲኡ ገይረ ክገልጾ እየ። እግዚኣብሔር ኣምላኽ ይመስገን። እቲ ስጋዊ ነገር፣ እቲ ፊዚካሊ ፊትነስ and spiritually anointing or spiritually strength። ሕጂ እቲ ፊዚካሊ ፊትነስ ብዕራይ ስቡሕ እንድሕር ኮይኑ፣ ካብቲ ስብሒ ዝተለዓለ ኣርዑት ተሰብረ ከሎ፣ ብዕራይ ስቡሕ እንድሕር ኮይኑ፣ ቀዳማይ ቆራቑሮ እዩ ዝሰብር፣ ካልኣይ ድማ ነቲ ኣርዑት እዩ ዝሰብሮ። ሕጂ ሰባሪ ቆራቑሮ ይትኸውን፣ ሰባሪ ኣርዑት ኩን ንበሎ። እግዚኣብሔር ኣምላኽ ይመስገን። ትግርኛ ከብደኩም ኣሎ መስለኒ፣ ኣጆኹም ከረዳእኩም። ቆራቑሮ ማለት እቲ ኣብ ክሳዱ ነቲ ብዕራይ ዝእሰር እዩ። ንዕኡ ሲምፕሊ ብዕራይ ኖርማል ፊትነስ ዘለዎ ክሰብሮ ክእል እዩ። እቲ ሓያል ብዕራይ ግን ነቱ ኣርዑት እዩ ዝሰብሮ። ኣርዑት ማለት ካብቲ ሓደ ብዕራይ ናብቲ ሓደ ብዕራይ ዘሰጋግር። እቲ ስእሊ እኮ ካብቲ ቤት መግቢ ከምፅእ ሓሲበ ትማለሲ፣ መን እዮም ካብ ኢትዮጵያን ኤርትራን ዘይመፀ ሰብሲ መን እዩ ክዋላዘየሉ ኩሉ ክፈልጦ ኣለዎ ብምባል ገዲፍዮ ማለት እዩ። እግዚኣብሔር ኣምላኽ ይመስገን። ኣርዑትሲ ርዱእ እዩ ማለት እዩ። ብስእሊ ገይረ ከረዳእኩም ዝኽእል ነዞም ኣብዚ ዝተወለዱ ጥራይ ንበዓል ለውሃት ክምህሮም ከለኹ ማለት እዩ። ኣርዑት ዝበሃል this one, this side ገለ ገለ ክብሎም ማለት እዩ። ንሕና ግን ኩላትናስ ርዳእት ኢና። እግዚኣብሔር ኣምላኽ ይመስገን። ሕጂ እዚ ፊዚካሊ ፊትነስ ዘለዎ ብዕራይ፣ ረጒድ ዝኾነ ብዕራይ ነቲ ኣርዑት ይሰብሮ ማለት እዩ። ሕጂ እግዚኣብሔር ግን ነቲ መንፈሳዊ ነገር እዩ ዝዛረብ ዘሎ። ማለት ኢሳያስ መብዛሕትኡ ንቕድሚት ኣትዩ ንሓንሳእ ይኸደካ፣ ንሓንሳእ ድማ ኣብ ሓድሽ ኪዳን እውን ኢኻ ትረኽቦ ማለት እዩ። ኣብ ሓድሽ ኪዳን ተመሊሱ ኣሎ። ሕጂ እዚ ሕቶ እዚ ኣብ ገላትያ 5 ተመሊሱ ማለት እዩ። ኣብ ገላትያ 5 እንታይ ይብል? ፍቕዲ 1፣ ገላትያ 5 ፍቕዲ 1፣ ክርስቶስ ሓራ ኣውፂእኩም። ንርኣያ እስከ። ሓራ፣ ደሓን ክነግረኩም። ሓራ ምእንቲ ክንከውንሲ ክርስቶስ ሓራ ኣውፂእና እዩ። ሓራ ምእንቲ ክትኮኑስ ክርስቶስ ሓራ ኣውፂእኩም እዩ። ደጊምኩምሲ በርዑት ባርነት ኣይትቆረኑ ይብለና። ብምንታይ? ብናይ ምንታይ ባርነት? ብናይ ኣርዑት ባርነት ኣይትቆረኑ። ሓራ ምእንቲ ክትኮኑሲ ክርስቶስ ሓራ ኣውፂእኩም እዩ። ደጊምኩም በርዑት ባርነት ኣይትቆረኑ። ሕጂ እዚ ኣርዑት እዚ፣ እቲ ሓደ መዓልቲ ኣርዑት ካብ ክሳድካ ካብቲ ስብሒ ዝተለዓለ ኣርዑት ክስበር እዩ ዝተባሃለሉ። ሓደ መዓልቲ ጦር ካብ ዝባንካ ኣርዑት ድማ ካብ ክሳድካ ክወርድ እዩ ዝተባሃለሉ። ልክዕ የሱስ ክርስቶስ ምስ መጸ፣ የሱስ ክርስቶስ ምስ መጸ እታ መዓልቲ እቲኣ ኣብ ኢሳያስ ዝተባሃለት ተፈጸመ ተባሂላ ማለት እዩ። ኣምላኽ ይመስገን። ንዓና ድሓር ኣብ ገላትያ 5 ተመሊሳሃልና። ንምንታይ? ሓራ ምእንቲ ክትኮኑሲ ክርስቶስ ሓራ ኣውፂኡኩም እዩ። ደጊም ብኣርዑት ባርነት ኣይትቆርኑ። ሕጂ ብናይ ባርነት ኣርዑት ትቁረኖ ነገር የለን ማለት እዩ። እግዚኣብሔር ኣምላኽ ይመስገን። ሕጂ እዚ ካብቲ ስብሒ ዝተለዓለ ኣርዑት ተሰብረት ድብሎ ዘሎ ደኣ እንታይ እንድሕር ኢልና፣ ኣምላኽ ይመስገን፣ ምስ ክርስቶስ እናተጣበቅካ ክትከይድ ከለኻ፣ ምስ ክርስቶስ ኣጥቢቕካ ሒዝካ ክትከይድ ከለኻ፣ እግዚኣብሔር ኣምላኽ ይመስገን፣ ቀዳማይ ኢለኩም እቲ ፊዚካል ዝኾነ ወይ ከዓ እቲ ስብሒ ዘለዎ ወይ ከዓ እቲ መንጉዳ ዘለዎ ብዕራይ፣ እቲ ሓያል ክሳድ ዘለዎ ነቲ ኣርዑት ብቐሊሉ ክሰብሮ ዝኽእል፣ ልክዕ ንሕና ከዓ ምስ ክርስቶስ ጠቢቕና እንዳኸድና ካብቲ ኣኖይንቲንግ ዝተለዓለ ዝኾነ ይኹን ኣርዑት እንዳተሰበረ ይመጽእ። ኣምላኽ ይመስገን። ካበይ ዝተለዓለ? ካብቲ ቅብኢ ዝተለዓለ። እቲ ቅብኢ ክንብል ከለና፣ ኦሊቭ ኦይል ገለ ስለ ዝኾነ ኣይኮነን። በአማርኛ ከቅባቱ ውፍረት የተነሳ ቀንበር ተሰበረ ገለ ይብላሉ። ኣምላኽ ይመስገን። ሕጂ ካብቲ ቅብኢ ክብል ከሎ መንፈሳዊ ዓይንና ንርአ። እግዚኣብሔር ኣምላኽ ይመስገን። ሳምታይምስ እዚ ቬጀቴብል ኦይል መጸለይ ይኸውን ድዩ ገለ ይሰብሓተካ። ኦሊቭ ኦይል ግን ካብቲ ኦይል፣ ካብቲ ናቹራል ኦይል ኣይኮነን ድብለሉ። ሕጂ ስፒሪቹዋል ኦይል፣ እዚ ኦይል እዚ ክርስቶስ እዩ። እዚ ኦይል እዚ መንፈስ ቅዱስ ብቅብኢ ምሽ ተገሊጹ ኣሎ። ሳብስቲቱት ድገብሮ፣ ሲምቦሊካል ወይ ከዓ ሳብስቲቱት፣ ቀባኣይ ቅብኢ ቅቡእ፣ ቀባኣይ ቅብኢ ቅቡእ። እስከ ሰለስተ ንበሎ። ቀባኣይ ቅብኢ ቅቡእ። ቀባኣይ ኣብ፣ ወልድ፣ መንፈስ ቅዱስ ማለት እዩ። ቀባኣይ ኣቦ፣ ቅብኢ መንፈስ ቅዱስ፣ ቅቡእ ድማ ክርስቶስ ማለት እዩ። ክርስቶስ ትርጉሙ ቅቡእ እዩ ማለት እዩ። እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። ሕጂ ካብቲ ስብሒ ዝተለዓለ ኣርዑት ተሰብረ ክብል ከሎ፣ ካብቲ ቅብኢ ዝተለዓለ ኣርዑት ተሰብረ፣ ካብቲ ዘይቲ ዝተለዓለ ኣርዑት ተሰብረ፣ ካብቲ መንፈስ ቅዱስ ዝተለዓለ ኣርዑት ተሰብረ። እግዚኣብሔር ኣምላኽ ይመስገን። መንፈስ ቅዱስ እዩ ሓሊፉ ኣርዑት ዝሰብር። እግዚኣብሔር ኣምላኽ ይመስገን። የሱስ ክርስቶስ ሓሊፉ ኣርዑት ዝሰብር። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ስለዚ ኩሉ ግዜ ምስቲ ጎይታ ምጥባቕ የድልየና ማለት እዩ። ኩሉ ግዜ ዕርፊ ምጽናሕ የድልየና ማለት እዩ። እግዚኣብሔር ኣምላኽ ይመስገን። ካብ መዓልቲ ናብ መዓልቲ ዕርፊ ምጽናሕ የድልየና እዩ። የሱስ ክርስቶስ ጎይታ እዩ። ንምንታይ እቲ ዕርፊ ምጽናሕ ዘድልየና? ጎይታ ህይወት ስለ ዝኾነልና ማለት እዩ። ህይወት ስለ ዝኾነልና ንዓና ኩሉ ግዜ ዕርፊ ምጽናሕ የድልየና። ህይወት ጥራይ ሂብና ተዝኸውን ነይሩ፣ ተቐቢልና ብድሕሪኡ ቸርች ምምጻእ እውን ኣይመድለየናን ነይሩ ማለት እዩ። ተቐቢልና ወዲእና፣ ኣርባዕተ ነጥቢ ጌርና ማለት እዩ። ህይወት ስለ ዝኾነልና ግን ኩሉ ግዜ ካብቲ ህይወት እንዳተማቐልና፣ ካብቲ ህይወት እንዳተቋደስና ኢና ስጋብ ክርስቶስ ዝመጽእ ወይ ንሕና ናብ ክርስቶስ ንኸይድ ንጸንሕ ማለት እዩ። እግዚኣብሔር ኣምላኽ ይመስገን። በዚ ዓይነት እዚ ኢና እንዳጠሓስና ንወጽእ፣ እንዳሰበርና ንወጽእ። የሱስ ክርስቶስ ጎይታ እዩ። ኣብ ቀዳማይ ዮሃንስ ምዕራፍ 1 ቁጽሪ 11 እንታይ ይብል ኣሎ መሲልኩም? ኣምላኽ ናይ ዘለኣለም ህይወት ከም ዝሃበና እቲ ምስክር እዚ እዩ። እዚ እሞ እዛ ህይወት እዚኣ ኣብ ወዱ ኣላ ኣለና። እግዚኣብሔር ኣምላኽ ይመስገን። እዛ ህይወት እዚኣ ኣበይ እያ ደላ? ኣምላኽ ናይ ዘለኣለም ህይወት ከም ዝሃበና፣ ኣምላኽ ናይ ዘለኣለም ህይወት ሂብና። እግዚኣብሔር ኣምላኽ ይመስገን። እዛ ህይወት እዚኣ ግን ኣበይ እያ ደላ ድብላ ዘሎ? ኣብ ወዱ እያ ደላ። ሕጂ ምስ ወዱ ወይ ከዓ ምስቲ ዕርፊ ከነጽንዕ ኩሉ ግዜ ክንጣበቕ የድልየና ማለት እዩ። እግዚኣብሔር ኣምላኽ ይመስገን። ነቲ ወዱ ብገዛእ ፍቓድና ኣብ ዝገደፍናዮ ነታ ህይወት ገዲፍናያ ኣለና። እግዚኣብሔር ኣምላኽ ህይወት ሂብና ኣሎ። ኣምላኽ ይመስገን፣ ህይወት ሂብና ኣሎ። እዛ ህይወት እዚኣ ግን ኣበይ እያ ደላ? ምሳኹም ኣላ ተወዲኣ ገለ ዝተባሃለት ነገር የለን። እዛ ህይወት እዚኣ ግን ኣበይ ኣላ? እዛ ህይወት እዚኣ ኣብ ወዱ ኣላ። ስለዚ ኣብ ወዱ ስለ ዘላ፣ ኣብ ወዱ ስለ ዘላ ንወዱ ምጽናሕ የድልየና ማለት እዩ። ኣብ ክርስቶስ ስለ ዘላ ንክርስቶስ ምጥባቕ የድልየና ማለት እዩ። ኣብቲ ዕርፊ ስለ ዘላ ንዕርፊ ምጥባቕ የድልየና ማለት እዩ። ሕጂ ንክርስቶስ እንድሕር ሒዝካ ምንም ንየማን ኮነ ንጸጋም ካብቲ ህይወት ዝፈልየካ ነገር የለን ማለት እዩ። ሞት ዶ፣ ጥሜት ዶ፣ ጸበባ ዶ፣ ካብ ክርስቶስ ዝፈሊ ህይወት እዩ። ነዚ መጽሓፍ እዚ፣ ነዚ ቃል እዚ እንድሕር ኣሚንካዮ፣ እሱ እቲ ዕረፍቲ እዩ ዝብል። እቲ ዕረፍቲ ድማ ክርስቶስ እዩ። ሕጂ ዝዕደግ ነገር ዕረፍቲ የለን። ስለዚ ኩልና ናብ ክርስቶስ ንምጻእ። እቶም ዝመጻና ኸዓ ናብ ክርስቶስ ንልገብ። ኣምላኽ ይመስገን። ነቲ ዕርፊ ነጽንዓዮ። ዕርፊ ዘይሓዝናዮ ነቲ ዕርፊ ንሓዞ። እቶም ዕርፊ ዝሓዝና ኸዓ ነቲ ዕርፊ ነጥብቆ። እግዚኣብሔር ኣምላኽ ይመስገን። በዚ ኸዓ ነቲ ርዑት እናተሰባበረ ይኸይድ ማለት እዩ። እግዚኣብሔር ኣምላኽ ይመስገን። ናይ እግዚኣብሔር ነገር ብፍላይ እዚ ናይ ትንቢት ኢሳያስ መጀመርያ ዘርኣየና ኣብ ሓድሽ ኪዳን ኢና ኩሉ ግዜ መብዛሕትኡ ንረኽቦ ተፈጺሙ ንረኽቦ፣ ገለ ገለ ጥራይ ዘይተፈጸመ ማለት እዩ። እግዚኣብሔር ኣምላኽ ይመስገን። ወዲ ተወሊድልና፣ ህፃን ተወሊድልና፣ ወዲ ተዋሂብና፣ እቲ ግዝኣቱ ኣብ መንኩቡ፣ ስሙ ግሩም መካር፣ ብርቱዕ ኣምላኽ፣ መስፍን ሰላም ክስመ እዩ ዝተባህለ፣ እግዚኣብሔር ኣምላኽ ይመስገን፣ ክውለደልና እዩ፣ ተወሊድልና ዝተባህለ ኣብ ኢሳያስ፣ ኣብቲ ሓድሽ ኪዳን ድሕሪ መጺና ኸዓ እግዚኣብሔር ኣምላኽ የሱስ ክርስቶስ ተወሊድልና እዩ። እግዚኣብሔር ኣምላኽ ይመስገን። የሱስ ክርስቶስ ስለ ዝተወለደልና ኩሉ ነገር ዝተፈጸመ ነገራት ኢና ማለት እዩ። ንሕናስ ዕድለኛታት ኢና ኣብ ሓድሽ ኪዳን ዝጸናሕና ማለት እዩ። ኣብ ሓድሽ ኪዳን ዝጸናሕና ዕድለኛታት ስለ ዝኾንና ኣምላኽ ይመስገን። ነቲ ፍጹም ዝኾነ፣ ነቲ ፍጹም ኣምላኽ ፍጹም ሰብ ዝኾነ ምሓዙ ናህና ግደ እዩ ማለት እዩ። እግዚኣብሔር ኣምላኽ ይመስገን። እሱ ቅሩብ እዩ ክህበና፣ ክቐብኣና፣ ክልውጠና፣ መንፈሳዊ ውህበታት ክህበና ቅሩብ እዩ። ዝጠዓሰሉ ነገር ኣይኮነን። Gift of the Spirit፣ ውህበት መንፈስ ቅዱስ። ኣብ ማሕበራት ውህበት መንፈስ ቅዱስ እዩ። እቲ ውህበት መንፈስ ቅዱስ ዓንቶይ ሓደ ዶክተር ኮፍ ኢሉ ምሳና መሃር ነይሩ፣ ገሪምና፣ ኣምላኽ ይመስገን። ሕጂ ዶክተር ብሓደ ነገር ኣጽኒዑ ብሓደ ነገር ሕማም ከስተኻኽልን ክፈልጥን ክዕርን ይኽእል፣ ኣምላኽ ይመስገን። ካብ ዶክተር ዝለዓለ ዝኾነ ዶክተር እዩ ምሳና ዘሎ ማለት፣ እግዚኣብሔር ኣምላኽ ይመስገን። ናይ ኩሉ ስፔሻሊስት፣ ናይ ኩሉ ስፔሻሊስት። ዝኣመነን ዝተጠምቀን ክድሕን እዩ፣ እቲ ዘይኣመነ ክኹነን እዩ። እቶም ዝኣመኑ ዝስዕብ ምልክታት ክስዕቦም እዩ። ብስመይ ኣጋንንቲ ከውፅኡ እዮም፣ ብሓድሽ ቋንቋ ክዛረቡ እዮም፣ ኣእዳዎም ኣብ ሕሙማት ከንብሩ፣ ንሳቶም ድማ ክፍወሱ እዮም ኢሉስ ኮመን ዝኾነ ግሬስ፣ ኮመን ዝኾነ ዶክተሪቲ ወይ ከዓ ናይ ፈውሲ ጸጋ ለቒቑ፣ እግዚኣብሔር ኣምላኽ ይመስገን። ስለዚ ናብቲ ክቡር ወይ ከዓ ናብቲ ዕርፊ ኣጽኒዕካ ወይ ከዓ ነቲ ጎይታ ጥራይ ኣጥቢቕካ ኺድ እምበር፣ ኢዛ እኳ ከተንብር ከለኻ እሱ እዩ ዝገብሮ። ኣየናይ ኢልና ካብቲ ቅብኢ ዝተላዕለስ ኣርዑት ተሰባበረ ምሽ ትጽሑፍ። Because of the anointing, the yoke will be destroyed። እግዚኣብሔር ኣምላኽ ይመስገን። ብምንታይ? በቲ ቅብኢ ዝተላዕለ ማለት እዩ። ዝኾነ ይኹን ቀንበር፣ ዝኾነ ይኹን ኣርዑት ይሰባበር። እግዚኣብሔር ኣምላኽ ይመስገን። ነዚኣ ነጥብቃ፣ ነዚኣ ንሓዛ፣ ነዚኣ ነጽንዓያ። ኣብ መንገድና ኣብ ኩሉ ካብኡ እንዳረኣንያ፣ እንዳረኣንያ፣ እንዳረኣንያ ለውጥታት እንዳረኣና ክንከይድና። እግዚኣብሔር ኣምላኽ ይመስገን። ኣብዚ ሰሙን እዚ ሓደ ነገር ዝተገበረት ክምስክረልኩም፣ እግዚኣብሔር ኣምላኽ ይመስገን። እዚ ስረ በዚ ከሕፅሮ በዚ ታሕቲ ኢለስ ሓንቲ ሰፋይት ኣላ ኣብቲ ሓፍቲ ክብለኩም እኮ ይክእል ብጎይታ ኣይኮነትን። ነገር ግን ሰላም ክብላ ከለኹ ብዛዕባ ሰላምታ ፅቡቅ ገይረ ስለ ዘረዳእኽዋ ሰላምታ ፅቡቅ ገይረ ትፈልጣ። ንምንታይ? እቶም ደቂ ሰላም ዝኾኑ ሰላምኩም ይቀበልኹም፣ እቶም ደቂ ሰላም ዘይኮኑ ከዓ ደፎም ተጎጎ ኣብ እግርኹም ኣንቢርኩምሎም ኪዱ ዝብል ፅቡቅ ገይረ ስፊሐ ገይረ ስለ ዘረዳእኽዋ ሰላም ክብላ ከለኹ፣ ኦ ሰላም ኣማን ከመይ ቀኒኻ ደሓን ዲኻ? ጎረቤታ ድኳን ኣለዋ ሰብኣያ። ንሰብኣይ ከዓ ሰላም በለለይ። ወዳ ኣለዋ ኣብቲኣ ድሕሪያ። ንወደይ ከዓ ትስኮሮ እያ ትብለኒ። እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። ንምንታይ? ሰላም ንዓኹም ክንብል ከለና ሲ ዝፈስስ ነገር ኣሎ። እግዚኣብሔር ኣምላኽ ይመስገን። ምሽ ከምኡ እቲ ጽሑፍ ስለ ትፈልጦ የሕጽር ኣቢለኩም ትምህርተይ ከዓ ስለ ዘይኮነ። ትማሊ ኣብዚ ሰሙን እዚ ምስ ከድኳ ድምጻ ጎረራ ተታሒዛስ ምምላስ ስኢነ። ሰላም ተበልኳስ የላን ምልክት ጥራይ ኮነ። ትሰምዓኒ ጥራይ እምበር ጸባ ኮይና ጸኒሓ ማለት እዩ። እንታይ እያ ተበልኳ ጥራይ ምልክት ተርእየኒ። ንዕበል ክጽልየልኪ ዶ? ኦኬ፣ ኦኬ ትብል ማለት እዩ። ንጽሊ፣ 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 ጸልየ ንኸይድ ኣምላኽ ይመስገን። ንጽብሒት ተረኣኽዋ ጎረራኣ ተኸፊቱ ከም ቀደማ። እዛ ድምፀይሲ ብኡ ገይራ ከይትጠፍእ እየ ፈሪሐ ነይረ ገለ ኢላትኒ። እግዚኣብሔር ኣምላኽ ይመስገን። ነቲ ናይ ክርስቶስ ነገር ጥራይ ኣጥብቕ እምበር፣ እዚ ኩሉስ ሂብካ እኮ እዩ። ምስቲ ኣውቶሪቲ ሂብዎ፣ the power and the authority እኮ ምስኦም እዩ ሂቡ እኮ እዩ ድልእኾም ዘሎ። ስልጣንን ሓይልን እኮ እዩ ሂብዎም። ስልጣንን ሓይልን ምሳኻ ኣሎ። ስልጣንን ሓይልን ምሳኻ ኣሎ በሎ፣ ምስ ጥቓኻ ዘሎ። ስልጣንን ሓይልን ምሳኻ ኣሎ፣ ጥቓኻ ዘሎ። እግዚኣብሔር ኣምላኽ ይመስገን። ጥራይ ንስኻ ብእምነት ብጓዓዝ። ድሓር እቲ ንገብሮ እሱ ንገብሮ። ጥራይ ጽልይ ኣቢልና ከይድና፣ እቲ ብሒት ተረኣኽዋ ተኸፋፊቱ፣ ከምዚ ከምዚ ኢሉ ምስክርነት ጀሚሩ ማለት እዩ። እግዚኣብሔር ኣምላኽ ይመስገን። ስለዚ እቲ ክገብር ዝኽእል ሓያል ዝኾነ ክርስቶስ ንዕኡ ኣጥቢቕካ ምሓዝ ጥራይ እዩ። እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። ንስኻትኩም ግና፣ ካብ ቀዳማይ ጴጥሮስ ምዕራፍ 2 ዘንብብ ዘለኹ፣ እግዚኣብሔር ኣምላኽ ይመስገን፣ ቁጽሪ 9 ከንብብ እየ። ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃን ዝጸውዓኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾንኩም ህዝቢ ኢኹም ይብለና ኣሎ። እግዚኣብሔር ኣምላኽ ይመስገን። ሕጂ እቲ ናትና ፖዚሽን፣ እቲ ናትና ኣውቶሪቲስ እንድሕር ርኢኹሞ ሲ፣ ራእዮ ካብዚ ዝጽብቕ ኣሎ። ነዚ ኢኻ ተጸዊዑ ኢኻ። ነዚ ኢኻ ተጸዊዑ ኢኻ። ነዚኦም ቅድም ነቦይ ክቐብር፣ ቅድም ንስድራ ቤተይ ክሰናበት፣ ቅድም እዚ ክገብር ኢሎም ደመኽንዩሉ ዝነበሩ። ነዚ ጸውዒት እዚ ኸኣ ሎሚ ወይዘር ማይ ኮይና፣ ሎሚ በረድ ኮይኑ፣ ሎሚ ክስታይ ኮይኑ ኢልካ ድሕርሕር ድሕርሕር ትብል ኣለኻ። ስለዚ ካብ ሎሚ ከነስተውዕሎ ይግባኣና። እቲ ደትርፈና ሲ ካበይናይ ምዃኑ ከነለልዮ ይግባኣና። እግዚኣብሔር ኣምላኽ ይመስገን። እቲ ህይወት ድህብ፣ እቲ ዕረፍቲ ድህብ፣ እቲ ኣነ ለዋህ፣ ኣነ ትሑት እየ፣ ልበይ ትሑት ዝበለ፣ እቲ ካባይ ተምሃሩ ዝበለ፣ እቲ ከዕርፈኩም ዝበለ፣ ከዕርፈካ ድብለካ በዚ እዋን እዚ ኣበይ ይርከብ? ከዕርፈካ ድብለካ፣ ከዕርፈካ፣ ካብዚ ኮለል ትብሎ ዘለኻ ከዕርፈካ፣ ካብዚ ሕማም ደሳቐየካ ዘሎ ከዕርፈካ፣ ካብዚ ጭንቀት ድቃስ ኣቢካ ዘሎ ከዕርፈካ ድብለካስ ኣበይ ይርከብ? ብሩኻት፣ እዚኣ እሞ ኣስተውዕልዋ። እዚኣ ከነስተውዕላ፣ እዚኣ እታ ድወሓደት ትመስል ነገር ግን ከዕርፈካ ድኽእል። ኣዮ፣ ቅድም እኮ ዩሩፕ ደዕርፈካ እዩ ዝመስለካ ኣብ ኤርትራ ከለኻ። መልሹ ብዙኻ ገለ ወረቐት ደዕርፈካ መስለካ፣ መልሹ ስራሕ ደዕርፈካ መስለካ፣ ደድረኸብካ ደዕርፈካ መስለካ፣ ኩሉ ግን ኣየዕርፈካን። ጠቕሊሉ፣ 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 ጠቕሊሉ ክዓርፈካ ተደይኮይኑ ኣየዕርፈካን። ሓቂ ድዩ? ሕሰብዎ እሞ፣ ኣብ ኤርትራ ከለኻ እዚኣ ሱዳን ጥራይ ተውጻኒ እምበር፣ ካብዛ ድፋዕ ጥራይ ተውጻኒ እምበር፣ ክዓርፈላ፣ ክዓርፈላ ኢልካ ትሰግር፣ ካብቲ ናብቲ ትሰግር፣ ኣብዚኣ ትሰግር፣ ኣብዚኣ ትሰግር፣ ደዕርፎ የለን። ይዓርፈካ ጥራይ ይኹን። ስለዚ እቲ ደዕርፈካ ሓዝ ብራዘር። እቲ ደዕርፈካ ሓዝ በልዎ። እቲ ምሳኻ ዘሎ እቲ ደዕርፈካ ሓዝ፣ እቲ ደዕርፈካ ኣይትሓዝ በልዎ። እግዚኣብሔር ኣምላኽ ይመስገን። ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃን ዝጸውዓኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾንኩም ህዝቢ ኢኹም ኢሉና። እግዚኣብሔር ኣምላኽ ይመስገን። እዚ ፖዚሽንካ፣ እዚ ኣውቶሪቲ ከም ዘለካ፣ እዚ ስልጣን እዚ፣ እዚ ሓይሊ እዚ ከም ዘለካ እንድሕር ፈሊጥካ፣ ድሕርሕር ኣይትብልን ኢኻ። እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። በዚ ኢኻ ኸኣ ትጥሕስ። ሎማዓንቲ ምጥሓስ ኣሎ ድብሎ ነበረ ሓወይሲ። እግዚኣብሔር ኣምላኽ ይመስገን። ካብዚ ንላዕሊ ምጥሓስ የለን። ከዕርፈካ ድብለካስ ካብዚ ንላዕሊ ምጥሓስ ኣሎ ኢልኩም ትሓስቡ? ከዕርፈካ ማለት ከሙተካ ማለት ኣይኮነን። ትግርኛ ኣነጽሩ። ትራንኩላ ክትከውን ማለት እዩ። ናብ ጥልያን ዋላ ክንሰግር ኢና። ትራንኩላ። እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። ካብዚ ቃል እዚ ደዕርፍ ኣሎ ትብሉ? ካብዚ ክርስቶስ እዚ ደዕርፍ ኣሎ ኢልኩም ትሓስቡ? ስለዚ ነዚ ክርስቶስ እዚ እዩ ሰብ ምስምስ ዘምጽእ ዘሎ እሞ፣ ከምቶም ደመስመሱ ዝተጸውዑ ኣይነመስምስ። ኣብ ኣገልግሎትና ጽኑዓት፣ ኣብ ምእታው ምውጻእና ጽኑዓት ንኹን። ስልኪ ክድወለና ጥራይ ንጸበ። ናብ እግዚኣብሔር ንኺድ ምስ በሉኒ፣ ናብ ቤት እግዚኣብሔር ንኺድ ምስ በሉኒ ሲ ተሓጎስኩ ኢሉ። ንኺድ ጥራይ ምስ ተባህለ፣ ንኺድ ምስ ተባህለ ዘማሪ ዳዊት ወይ ከዓ ንጉስ ዳዊት ሲ ተሓጒሱ። ንኺድ ምስ ተባህለ ጥራይ። ብዙሕ ፕሮግራማት ክወጽእ ከሎ ነቲ ፕሮግራማት ፓርቲሲፔት ምግባር ናትካ ግደ እዩ፣ ናትኪ ግደ እዩ። ንምንታይ? ነቲ ሕብረት ፌሎውሺፕ፣ ንዕኡ ነቲ ፌሎውሺፕ፣ ነቲ ሕብረት ኢልካ ኢኻ ትጎይ ማለት እዩ። ፍቕሪ ናብ እግዚኣብሔር ሲ ፍቕሪ እቲ ምሳኻ ዘሎ እዩ። ቅድም መምዘኒ ናይ ፍቕሪ ክርስቶስ ዘለካስ ናይቲ ምሳኻ ዘሎ ሓውኻ ሓፍትኻ ተፍቅር ዶ? ንዑ እዩ መምዘኒኻ። ስለዚ ንሓድሕድና ንፋቐር፣ ንሓድሕድና ሃልሃል ትብል ፍቕሪ ክህልወና ይግብኦ። ነዚ ኸነጽንዕ ተኾይና ነቲ ዕርፊ ነጽንዕ ኣለና ማለት እዩ። እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። እግዚኣብሔር ሰናይ እዩ። ሰናይ ነገር ድማ ይገብር ኣሎ። የዕርፈና ኣሎ። እግዚኣብሔር ኣምላኽ ይመስገን። ንሱ ጥዑም ስለ ዝኾነ፣ ንሱ ሰላም ስለ ዝኾነ፣ ሰላም፣ እቲ ሰላም ክህብ ዝኽእል ኣምላኽ ኣባይን ኣባኻምን ብምህላው ጥራይ ካብኡ ዝተላዕለ ምዃኑ እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። እንድሕር ትምልስ ኢልና ርኢናያስ ሓደ ጥቕሲ ደስ ዝብለኒ ኣሎ ኣብ ሮሜ ሲ ትምልስ እንድሕር ኢልናያስ እንታይ ኢሉ? ኣብ ሮሜ 6:23 ወይ ሓደ ጥቕሲ ኣሎ። እንታይ ዝብል ኣሎ መሲልኩም? ባሮት ሓጢኣት ከንስኹም ካብ ጽድቅስ ውፅኣት ሓራ ኢኹም ዝነበርኩም ኢልና። ባሮት ሓጢኣት፣ ኩሉ ሰብስ ባሮት ሓጢኣት እዩ ነይሩ። ባሮት ሓጢኣት ከንስኹም ካብ ጽድቂ ውፅኣት ሓራ ኢኹም ዝነበርኩም። እዚ ሕጂ ትሓፍሩሉ ዘለኹም እንተዘይኮይኑ ሲ ኣብቲ ግዜ እትስ እንታይ ፍሪኡ ግዲ ነይርኩም? ዓስቢ ሓጢኣት ሲ ሞት እዩ፣ ውህበት ጸጋ ኣምላኽ ድማ ብክርስቶስ የሱስ ናይ ዘለኣለም ህይወት እዩ። ሕጂ ግና ንኣምላኽ ስለ ዝተኣዘዝኩሞ ፍሬኹም ቅድስና ኮይኑ ኣሎ፣ መወዳእቱ ድማ ናይ ዘለኣለም ህይወት እዩ። እግዚኣብሔር ኣምላኽ ይመስገን። ንኣምላኽ ብምፍላጥና፣ ንኣምላኽ ብምእዛዝና፣ ንክርስቶስ እወ ንስኻ ተሰቒልካለይ ኢኻ ብምባልና ሲ፣ ራእይዎ፣ በዚኣ ብምባልና ሲ ንኣምላኽ ተኣዚዝኩሞ ኢኹም እሞ ኢልና፣ ፍሬኹም ሲ ቅድስና ኮይኑ ኣሎ፣ መወዳእቱ ድማ ናይ ዘለኣለም ህይወት እዩ ይብለና። እግዚኣብሔር ኣምላኽ ይመስገን። እቲ ካብ ድቕድቕ ጸልማት ናብ ዘገርም ብርሃን ዘሰጋገረና እግዚኣብሔር ስሙ ብሩኽ ይኹን። ኣብዚ ሰሙን ሓንቲ ሓፍቲ ጽልየላ ነይረስ ከም ተጉረምርም መንፈስ ቅዱስ ሓቢርንስ እጽሊ ነይረ፣ ድሓር ከተመስግን ከም ዘለዋ። ድሕሪኡ ገጻ ተንበብክዎሲ ምንም ኣይተገብረለይን ዓይነቱ ነይሩ ማለት እዩ። ነገር ግን እቲ ሓደ ስቴፕ እኮ ካብቲ ድቕድቕ ጸልማት ናብቲ ደገርም ብርሃን እኳ እዩ እግዚኣብሔር ኣሰጋጊርና። በዚ ጥራይ እኮ ክነመስግን ንኽእል ኢና። ኣርባዕተ ነጥቢ ክንህብ ንኽእል ኢና። እቲ ኑሮ ይሰካ ባይሰካ ተወ እሞ ሓንሳብ ጽናሕ እሞ እሱ ደድሕሪኻ ዝስዕብ ነገር እዩ። ግን ካብቲ ድቕድቕ ጸልማት ናብቲ ዘገርም ብርሃን ብምስግጋርና በዚ ጥራይ ከነመስግን ንግባኣና እዩ። ሓደ መመስገኒ ኣርእስትስ ኣለና ማለት እዩ። ጠባይና ጥራይ ኣይኮነን ተቐይሩ፣ ወይ ባህርያትና ጥራይ ኣይኮነን ተቐይሩ፣ ወይ ከዓ ጠባይ መኣረሚ ኣይኮናን ኣቲና ዘለና። ክርስቶስ ኢና ረኺብና ዘለና። ክርስቶስ ረኺብና ማለት ድማ ህይወት ረኺብና ማለት እዩ። ክርስቶስ እቲ ህይወት ዝረኸብናዮ ድማ እቲ ክዕርፍ ዝኽእል ኣምላኽ ኢና ረኺብና ዘለና ማለት እዩ። እቲ ኮንፊደንስ ገይሩ መን እዩ ከዕርፈካ ዝብለካ? ከዕርፈካ ዝብል ንዓለም ምልእቲ እኮ እዩ ከዕርፈካ፣ ንዓይ ከዕርፈካ፣ ንዓኺ፣ ንዓኻ፣ ንዓኻ ከዕርፈካ ዝብል እኮ እዩ። ሃብታም እንተኾነ እኮ ገለ ካፒታል ክህበካ ተኾይኑ ንሓደ ዝተወሰነ ከባቢ ህዝቢ ጥራይ ከዕርፍ ዝኽእል፣ ከዕርፍ ተኾይኑ እውን ብሃብቲ እምበር ብኻልእ፣ ዓራት ክገዝኣልካ እምበር ድቃስ ክገዝኣልካ ዘይክእል ሰብ እዩ ማለት እዩ። እግዚኣብሔር ኣምላኽ ይመስገን። ድቃስ ክገዝኣልካ ዝኽእል ግን እግዚኣብሔር ጥራይ እዩ። ሰብ ዓራት ክገዝኣልካ ክእል ይኸውን። ሃብቲ ዓራትን ቪላን ከምጽእ ይኽእል ይኸውን። ድቃስ ግን ከምጽእ ኣይክእልን እዩ። ድቃስ ከምጽእ ዝኽእል ክርስቶስ ጥራይ እዩ። ስለዚ ንዕኡ ምጽናዕ እዩ። ኣምላኽ ይመስገን። ነቲ ድቃስ ከምጽእ ዝኽእል፣ ድቃስ ክህብ ዝኽእል፣ ነቲ ብነገራት ይኹን ሰማይን ምድርን ዘጽንዐ እግዚኣብሔር ንዕኡ ኢና ነጽንዕ ንብል ኣለና። እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። የሱስ ጥዑም እዩ። የሱስ ጥዑም እዩ በሎ እስኪ ጥቓኻ። የሱስ ጥዑም እዩ በሎ። የሱስ ጥዑም እዩ በሎ። እግዚኣብሔር ኣምላኽ ይመስገን። እግዚኣብሔር ሰናይ እዩ። ሰናይ ዝኾነ ኣምላኽ ነምልኽ ኣለና። ኣሜን። ኣማልኽቲ ሳብሲ ዓይንቲ ኣለዎም ኣይርእዩን፣ እዛን ኣለዎም ኣይሰምዑን። ኣምላኽና ግን ህያው እዩ። ኣሜን። ይገርመኩም፣ መደንጉጹኻ እዚ፣ ጣዖታት ከምልኹ ወይ ሓደ ትማሊ ኣብ ኤሌፋንት ከለናስ ለውሃት ገለ ገዛእለይ ኢልኒ ሓደ ድኳን እቱ ተበልኩስ እንታይ ጸኒሑ ሓደ ጥራይ ነብሱ ዝተሳእለ ገጅፍ ሰብኣይ ከብዳም ገለ እንዳ ቻይና ተሳኢሉስ እዩ ኣምላኾም። ኣየደንጉጹኻ? ኣምላኽና ግን ህያው እኳ ኣይደለና። እግዚኣብሔር ኣምላኽ ይመስገን። ህያው ኣምላኽ ኢና ነምልኽ ዘለና። ኣሜን። በዚ ጥራይሲ ክንዲ ምንታይ ብሉጻት ምዃንና፣ እግዚኣብሔር ክንዲ ምንታይ ዓይንቲ ልቦናና ከፊቱ ምህላውስ ከነመስግን ይግብኣና። እግዚኣብሔር ኣምላኽ ይመስገን። ኣማልኽቲ ህዛብሲ ዓይንቲ ኣለዎም፣ ሓንቲ ነገር ክገብሩ ይኽእሉ፣ ክርእዩ ይክእሉን እዮም። ጎይታ ተመስገን። ሴም ሓወይ ከተንብበለይ ኢኻ ሮሜ 8 ካብ 35። ሮሜ 8:35። 35፣ 39። ካብታ ፍቕሪ ክርስቶስ ዝፈልየና መን እዩ? ከመይ ምእንታኻ ምሉእ መዓልቲ ንቕተል ኣሎና፣ ከም ኣባጊዕ ንሓረዲ እውን ተቖጸርና ዝብል ጽሑፍ ዘሎ ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሂ ዶ፣ ወይስ ሰይፊ? ሞት ኮነ ወይ ህይወት፣ መላእኽቲ ኮነ ወይ ገዛእቲ፣ ዘሎ ኮነ ወይ ዝመጽእ፣ ወይ ሓይልታት ልዕል ዝበለ ኮነ ወይ ትሕት ዝበለ፣ ካልእ ፍጥረት ተኾነ፣ ካብታ ኣብ ክርስቶስ የሱስ ጎይታ ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና። ኣሜን። እግዚኣብሔር ኣምላኽ ይመስገን። በዚ ኩሉ ካብቲ ዘፍቀረና ኣጸቢቕና ንስዕር ኢና። እግዚኣብሔር ኣምላኽ ይመስገን። ካበየናይ እንድሕር ኢልና፣ ካብ ናትና ቅድስና ወይ ካብትን ካብትን ዘይኮነ፣ ወይ ካብ ዘረባ ክእለትና ወይ ካብ ብዙሕ ምንባብና ወይ ካብ ብዙሕ ምጽላይና ዘይኮነሲ፣ ካብቲ ዘፍቀረና ካብ ሰዓርቲ ኣዚና ንበልጽ ኢና። እግዚኣብሔር ኣምላኽ ይመስገን።